ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ናይ ሎሚ ትሕዝቶ ስዒቡ ክቐርብ እዩ። ወይኒ ሱሌማኒ፣ ሰናይ ምክትታል። ሳጹን ፓንዶራና ንኽፈታ ዶ? ነጉህዮም ነቦታትናን ንደቂ ደቅናን። ንድሙ ህንጥዩነት ቀተላ ዝብል ኣበሃህላ ቋንቋ እንግሊዝ ኣሎ። ዘየድሊ ምምርማርን ምፍታንን ኣብ ሽግር የእትወካ። ሽግር የምጽኣልካ ማለት እዩ ብጥሪኡ። ካልኦት ፈቲኖሞ ኢልካ ሓደ ነገር ከምጽኦ ዝኽእል ጥቕሚ ወይ ሳዕቤን ብደንቢ ከየስተብሃልካ፣ ከየጽናዕካን ከይረኣኻን ምፍታኑ ክሳብ ህይወትካ ከማን የኽፍል እዩ። ብመሰረት ኣፈ ታሪኽ ግሪኽ፣ ንምልኪ ኣድማስ፣ ንምምላኽ ምድርን ሰማያትን፣ ኣብ መንጎ መላእኽቲ ኦሎምፓውያንን ታይታናውያንን ዓርሞሽሻውያንን ዓቢ ኲናት ነበረ ይብልኹም። ታይታናውያን እቶም ናይ ቀደም ገዛእቲ ምድርን ሰማይን እዮም ዝነበሩ። ኦሎምፒያውያን ድማ እቶም ሓደስቲ ወለዶ ኣማልኽቲ ተወዳደርቶም። ኣብቲ ዝነበረ ውግእ ክልቲኦም ወገናት ኣሕዋቶምን ኣዝማዶምን ኣሰሊፎም ሓመድ ተለሓሱ። ኦሎምፒያውያን ብመሪሕነት ዘኡስ ሰዓሩ። ዘኡስ እቲ ድሒሩ ንጉስ ሰማይን ምድርን መላኺ ኩሎም መወትን ንኣሽቱ ኣማልኽትን ነቶም ታይታናውያን ክንሶም ኣብቲ ውግእ ግን ኣንጻር ኦሎምፒያውያን ዘይተሰለፉ መናቱ ፕሮሜቴዎስን ኤፒሞቴዎስን ከም ዓስቢ ምድሪ መታን ክመልእዋ ደቂ ሰባትን እንስሳታትን ክፈጥሩ ሓለፋ ሃቦም። ፕሮሜቴዎስ ደቂ ሰባት፣ ኤፒሜቴዎስ ድማ እንስሳታት ናይ ምፍጣር ሓላፍነት ወሰዱ። ኤፒሜቴዎስ እቲ ነገራት ምስ ኮኑ ድሒሩ ዝርድኦ ህርኩት ስለ ዝነበረ፣ ፕሮሜቴዎስ ቅድሚ ምጅማሩ ንኹሎም እንስሳታት ፈጢሩ ዘድሊ ኣወታዊ ባህርያትን ህያባትን ዓዲልዎም ወደአ። ፕሮሜቴዎስ እቲ ቅድሚ ምውሳኑን ምፍጻሙን ብደንቢ ምሕሳብን ምስልሳልን ዝፈቱ ሰባት ሰሪሑ ምስ ወደአ፣ ጸጽቡቕ ባህርያትን ህያብን ክዕድሎም ሃሰው እንተበለ፣ ኩሉ ብኤፒሜቴዎስ ንእንስሳታት ተዓዲሉ ተወዲኡ ጸንሖ። እቲ ቀዲሙ እውን ብናይ ኣተሓሕዛ ሴኡስ ንደቂ ሰባት ዕጉብ ዘይነበረ ፕሮሜቴዎስ በዚ ኣዝዩ ተቖጥዐ። ነቲ ብኣማልኽቲ ጥራይ ዝውነን ዝነበረ እሳትን ስነ ጥበብን ካብ ጎቦ ኤሊምስ፣ ካብቲ ሰፈር ኣማልኽቲ፣ ካብ ዜኡስ ሰሪቑ ድማ ንደቂ ሰባት ዓደሎም። ንጉስ ዜኡስ ብተግባራ ፕሮሜቴዎስ ነደሮ እሞ፣ ከም መቕጻዕቲ ንፕሮሜቴዎስ ኣብ ሓደ ጎቦ ቀፈዶ። ንደቂ ሰባት ነቶም ብመጀመሪኡ እውን ዘይፈተዎም ክቐጽዖም ወሰነ። ንሄፋቴዎስ ነቲ ኣምላኽ ሓጓዶን ሰራሕቲ ቅርጻ ቅርጽን ሓንቲ ኣዝያ መልክዕቲ ሰበይቲ ክቐርጽ ኣዘዞ። ተሰሪዓን ተቐሪጻን ውሃ ዘበለት ምስ ኮነት ፓንዶራ ኢሉ ሰየማ። ብመሰረት ግሪኻዊ ኣፈ ታሪኽ፣ ፓንዶራ ናይ መጀመርያ ሰበይቲ እያ ዝነበረት እሞ ብዙሕ ህያባት ፈሰሰላ። እታ ናይ መወዳእታ ብኣማልኽቲ ዝተቐበለታ ግን ክትከፍታ ዘይግብኣ ህያብ ሓንቲ ጽብቕቲ ሕቋ ወይ ሳጹን ነበረት። ዜኡስ ፓንዶራ ንኤፒሜቴዎስ ከም ገጸ በረኸት ኣቕረበሉ። ወላ እኳ ማንትኡ ፕሮሜቴዎስ ነዛ ገጸ በረኸት ዜኡስ ክቕበላ ከም ዘይብሉ እንተመኸሮ፣ መሀንን መልክዕ ፓንዶራ ግን እምቢ ዘብል ኣይነበረን እሞ ምኽሩ ኣብ ጸማም እዝኒ ወደቐ። ጽብቕቲ ፓንዶራ ሰይቲ ኤፒሜቴዎስ ኮይና ክነብሩ ጀመሩ። በታ ክትክፈት ዘይግብኣ ዝተባህልዋ ህያብ ምሕሳብ ግና ደው ከብሉ ኣይከኣሉን። ድሕሪ ቁሩብ ንፓንዶራን ሰብኣያን ህንጥዩነት ሰላም ከልኦም። እታ ክልክልቲ ሳጹን እንታይ ከም ዝሓዘት ክፈልጡ እምብዛ ተረበጹ። ኣብ መጨረሽታ ተርባጽ ሰዓረ እሞ ነታ ሳጹን ከፈትዋ። ኣብታ ሳጹን ተሸጒሩ ዝነበረ ኩሉ እከይን ርኹስን ድማ ሓደ ድሕሪ ሓደ ኣብ ምድሪ ተዘርወ። ከመይ ዝበለ ጌጋ ከም ዝፈጸሙ ድማ ንቕጽበት ተኸስተሎም። እንደገና ክዓጽውዋ ድማ ቶሎ ቶሎ በሉ። ነቲ ዝነፈሰስ ክመልስዎ ኣይከኣሉን። ጣዕሳ ንመላእ ኣካላቶም ወረሮ። እንታይ እሞ፣ ዝፈሰሰ ኣይሕፈስን ክውን ኣይምለስን ኮይንዎም ቀዚኖም ተረፉ። ብዘይካታ ኣብ ታሕቲ ዝጸንሐት እሞ ክዓብጥዋ ዝኸኣሉ ተስፋ፣ ኩሉ ኣብ ምድሪ ተበቲኑ ተረፈ። ትዕቢት፣ ቅንኢ፣ ጓሂ፣ ስስዐ፣ ቃንዛ፣ ስቓይን ካልእን ኩሉ ክፉእን ኣብ ምድሪ ፋሕ በለ። ብዝገበርዎ ከስተንትኑ ዝን ኢሎም እንከለዉ፣ ተስፋ ካብ ውሽጢ እታ ህቋ ተዳህየቶም እሞ፣ እናተጠራጠሩ ከፈትዋ። ምስቲ ኩሉ ክፉእ፣ እታ እንኮ ጽብቕቲ ንሳ ነበረት። ስለዚ ድማ ብተስፋ ንነብር። ክልቲኦም መጻምዲ ነታ ሳጹን ዝኸፈቱላ መዓልቲ ረገምዋ። ዜኡስ ጽልኡ በዝን ካልእን ኣረስረሶ። እቲ ነገራት ቅድሚ ምግባሩ ኣቐዲሙ ብደንቢ ዝመዝንን ኣውሪዱን ኣደይቡን ዝርእን ፕሮሜቴዎስ፣ ሓዉ ንምኽሩ ብዘይምስምዑን ንነገራት ናይ ምምዛን ዓቕሚ ሓዉ ዝጎደለ ምዃኑን ኣዝዩ ጓሃዮ። ዓሻ ዝተኾሎ ኾኖ። ምኽፋት እታ ሳጹን ጣዕሳ ንወለዶታት ኮነ። እሞ ጽልኢ ኣውራጃ፣ ሃይማኖት፣ ብሄር ኣይትትከሉ ደኣ። ጽባሕ ደቅኹም ደቂ ደቅኹም ምንቃሉ ክኸፍኦም እዩ። እቲ ዝወልዶ ከይፈለጥኩም፣ ካልኦት ከምኡ ገይሮም ኢልኩም፣ ብናይ ደገን ውሽጥን ጸላእቲ ተማዒድኩምሲ፣ ብኣውራጃ፣ ብሄር፣ ሃይማኖትን ካልእን ኣይትወደቡ። ኣይትፈላለዩ። ጽባሕ ምፍራሱ ክኸፍኣና እዩ። ንእመት ስድሪ ኣላታ እሞ፣ ሕማም ኣውራጃ፣ ሕማም ኣውራጃ ኮይኑ ጥራይ ኣይወስደካን እዩ። ናብ ሕማም ወረዳ፣ ንኡስ ወረዳ፣ ቁሸትን ዓድን ደቂቑ እውን የዳቕቕ እዩ። ኣስተብህሉ ደኣ። ዝጠቅም እንተዝኸውን፣ ነዛ ብጸድፊ ምብትታን ጠልጠል ኢላ ዘላ ዓባይ ጎረቤት ሃገር ምጠቐመ። ንዓኣ ረኣዩ። ካብኣ ተምሃሩ። ግደፉ። ግደፉ። ክዱንሲ ብኽዱኑ ደኣ ግደፍዎ። ለባማትን ክኢላታትን ኣቦታትና ቀደም ገግናዩ ኣርዮምን ኣኻኺቦምን ኣብ ሳጹን ፓንዶራና ዓጽዮሞ እዮም። ነዛ ህቋ እዚኣ፣ ነዛ ሳጹን እዚኣ ኣይትኽፈቱልና። ካብቲ ብኣ ዘሎ ጽቡቕ እቲ ግናይ ስለ ዝበዝሕ። ሕሽኹታ ተመን ምድሪ ቤትን ጎረቤትን ኣይትስምዑ። ንዑ ግደፉ። እቶም ለባማት እተሓስቡ ናይ ዓመት፣ ነቶም ዓያሱ ዝሓስቡ ናይ ዕለት ዓገብ በልዎም። ኣንኳይዶ ናብኡ ኣቲናስ ብዘይ ብኡ እኳ ንጋዶ። ጸላኢና ሓደ እዩ። ሓቢርና ንደርብዮ። ሓቢርና ንዕየ። ኣይሰማዕኩምን ዲኹም? መእሰሪ ዘይብሉ ማዕዶ ተዘርዚሩ ስንዱ ክበሃል። ኣይትዘርዝሩና። ልቢ ግበሩ ኣቱም ህዝቢ። ኣይትዘርዝሩና። ርእይቶታት ሮቤል ተኽላይ ዝቐረበሉ ካብ ዝብል መጋርያ ዘርእስቱ መርበብ ሓበሬታ እተወስደ ጽሑፍ ኢኹም ክትከታተሉ ጸኒሕኩም። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ፈነወ ሬድዮ ኤረና ብመርበባት ሓበሬታን ሳተላይትን ን24 ሰዓት ቀጻሊ እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።